ኤረትርያ ምን እንቡተት ሕርየት እንደ አንበተት፣ ለሰልፍ ኩሉ እንደ ሰርዓት አው ነዘመት ለትርእዮ ምን ለህሌ ከደማት እጅትማዕየት ቱ። Anu wodumahi himij akil worisahaina hiclana kumiteh rubak sugni inde. Nanu nelli hiya middigeni, nelli hiya siddiggenimi, nanu kullu akababil tanih tanna kumiteh tahi siddiggaina, agiddan saku kataba sin hakkile, dimmu sin hakkile ki, engela yana mananu ne sugnen duma. Lakin alo citti wohu krikeh yemete misambataha, firik istimacni habte wadarat asaxay, nammaytah ninni hinkinna hiba heddegende, kullu magaalala yamaton wana eru widdib bahayne, wo mare kasugu wana ni widdibehnani. እሊ ከደማት እጅትማዕየት እሊ ሰልፍ ኩሉ ደሐን ምጅተማዕ እብ አውለውየት ለወደ ከደማት ገብእ ዲሀላ፣ እሊ ዓፍየት ታመት ለኢአለቡ ምጅተማዕ እግል ለፈግር በራምጃት ዐማር እግል ለአስፌ ክምሰል ኢቀድር እንደ አምነት ቱ። Akkili binaadanti mangonna suge, mangonna suge wakai, kulli mikdaga yelli ra'a yelli hugubalai daktoru undam hinnai, daktar nil yamataya nanu maha rabamimoy nammayai, umannan neggereni yanami, bohoyakak mannui, taise miki nanu, namma mane habtetenimi, eletri dowlatai, daktor caada ke oskolla caada, aham maxaa racatan tona macanga tona mamai, daktor caada ka yelli nagayne yabbure. Wonnak borak bogunni karaba kellu sugeni kiliya waka, yalla amri wo wak masa ya wak masa maya, daktoru kinna todde tani hiyanama, hinna iyanama ka, farem luk sugen keni maya wo ke eni, maiso daktor caad geyna, wainam mannui, yalli micennah ne yabbirende. Wuri kabaaraha ibaito gede sinni tambaro gala habenno mulu amallino wo baro ni baro kibu matakka namma baro ke inki baro ke takke gaba kakkalle nanende barnami. እብሊ ሕኩመት ኤረትርያ ሰልፍ ምነ ወዴቱ ወራት ደሐን እም ወጅና አንገፎቱ። እም ወጅና ለደሐነ እግሉ ምጅተማዕ ዲብ ኩሉ ለእግሉ ወዴ ስርጉል ወራት ዕዉት እት እንቱ እግል ልንበር ቀድር። እቲ ሓደ ንሕና ክታበት ቆልዑት ከለና ንክተብ ነርና ማለት እዩ። ኣዴታትና የኽትቡና ነይሮም። ንሕና ኸዓ ተመርዒና ክንዲ ሰብ ኣኺልና ክታበት ከዓ ንዓና ካብ ሕማም ከም ዝድሓነና ንደቅና ከዓ ካብ ሕማም ከም ዝድሕን ንፈልጥ ኢና። ሓደ እዘን ሕማማት 12 እዮም ዝበሃሉ፣ ካብተን ኩለን ክጠቅስ ኣይክእልን እየ። ካብ ቲቢ፣ ካብ ርጅኖ፣ ካብ ውፅኣት፣ ካብ ከርፈስ፣ እዚ ናይ ቪታሚን ኩሉ ግዜ ኢና ንክተብ፣ ይኽተቡ ደቅና። ንሕና እውን ጥኑሳት ከለና ንገብር ኢና፣ ሓራሳት ከለና ከዓ ንክተብ ኢና። ቆልዓ ካብ ጡብ ኣዲኡ እንታይ ሽሙ ምስ ተወለደ ኣብኡ ከሎ ክታበት ይገብር። እዚ ብጣዕሚ ሕክምና ብጣዕሚ ኢና ነመስግና። ንሕና ኣነ በይነይ ዘይኮንኩስ ሙሉእ ህዝቢ ኤርትራ ከማን ካብ ዓስዒላ ዘይተረፉ፣ ንሕና እኳ ኣብዚ ከተማ ከለና በብቁሩብ ንመሃር፣ ካብ ካልእ፣ ካብ ገጠራት መፂኦም፣ ካብ ታሽሙ መፂኦም፣ ከም ታሽሙ ካብ ገጠር መፂኦም ከማን መርፍእ ይውገቡ፣ ብእግሮም ዝመፁ ኣለዉ፣ ብኣግማል ዝመፁ ኣለዉ። ክታበት ኣብዚ ዓዲ ሓራሳት ከማን ቅድሚ ሕጂ ሰለስተ ኣርባዕተ መዓልቲ ተቐንዝየን ምስቲ ሕማም እንታይ፣ ምስቲ ሕማም ሕርሲ ምስ በርትዐን ጠቢሖሞን ከማን ዝሞቱ ሰባት ነይሮም። ሕጂ ግን ሳላ መንግስቲ፣ ሳላ ቴክኖሎጂ ስለ ዝበዝሐ ጽቡቕ ኣለና። ምን ሰልፍ ኢነት ሕርየት ሕኩመት ኤረትርያ ወእብ ዲብ መጃል ዓፍየት ለወዴቱ ምን ለህሌ፣ ለእግል አግሩዝ እግል ለአድምዕ ለቀድር አምራድ ወእብ ፍንቱይ ሸለል ወምስክና ለለአመጽእ ቱ። እሊ አምራድ እሊ እግል ልብዴ ምነ ዲብ ብዳየት ተስዓታት ለገአ ትሉሉይ ወራት ኤረትርያ ምን ሕማም ፖልዮ ለኢልትርኤ ዲብ ድወል እንደ ገብአት፣ እብሊ መረድ እሊ ለመስኩኖ ለዐለው አግሩዝ ዮመቴኒ ኩሉ ረአሲ ሀለው። ማዕቢለን እየን። ሳላ መንግስትና ኩሉ ሰብ ማዕቢሉ። ቅድሚ መርዓ ይኽተቡ ይጸንሑ። ድሕሪ መርዓ ኸኣ ክታበት ኣሎ። ድሕሪ ሕርሲ፣ ምስቲ ሕርሲ፣ ምስቲ ጥንሲ ኩሉ ሙሉ ክታበት ኣሎ እዩ። ሕክምና ኸኣ ጽቡቕ መርመራ ይመርሙና። መርመራ ባዕሎም ከኣ ባዕሎም ዝመጹ ሰባት ኣለዉ። ናይ HIV መርመራ ከይተረፈ ይመጽእ። ላቦራቶሪ ከማን ኣለና፣ ጽቡቕ ኣለና። እሊ ለመስል ወራት እግል ትውደ ገብአከ ምን ገብእ፣ ብአውለውየት እግል ልጥረ ለቀድር ሰልፍ መትከምካም፣ ፈዛዐት ወንዙም ወራት ሕበር እግል ልግበእ ለአስትህል። እግል ብዝሓም ክል ዶል እቴኒ ዲብ ፊራሮ ዝያድ 95 ምን ምእት ሰርገል ሽቀል ልሸቀድ ይሀላ። ለሰበብ ሚ ቱ እንዴ እምቤ ሰአልና ምን ገብእ፣ ለወራት ለእብ ኩሉ ለጃንብ ቀደም ለፊራሮ ለገብእ ክምኩም ወቀይ ወአትፋዝዖት ኩሎም ጅሃት ቱ። ህዝብና ቅድሚ ሕጂ እቲ ቅድም ዘኮነ ከመይ ከም ዝነበረ ኩላህና ኣፍልጦ ከም ዘለና ፍሉጥ እዩ። ቅድሚ ሕጂ ግን ኣፍልጦ ስለ ዘይነበረ ናይ ሓዊ ድዩ፣ ናይ ገለ ድዩ፣ ናይ ባህላዊ ፈውስን ናይ ባህላዊ ጉዳያት ይጠቅሙ ነይሩ። ሕጂ ግን ኤርትራ ካብ ትጅምር እዛ ሕክምናን ቤት ትምህርትን ካብ ትጅምር እንዳተጎስጎሰ ኣፍልጦ ናይ ህዝቢ ስለ ዘይነበረ፣ እቲ ሕክምና እንታይ ካብ ምዃኑ ኣፍልጦ ስለ ዘይነበረ፣ ሕጂ ኩሉ ጉዳያት እንዳጎስጎስካ፣ እንዳርያኻ፣ እንዳተከታተልካ፣ ዝኾነ ሕማም መከላከሊ ስለ ዘሎ፣ እቲ ሕማማት ክቐርብ ከሎ፣ ትኪሎም ምስ ሰምዖም ምስ ተኣውጁ ኸኣ ኩሉ ተቐቢሎም፣ እቲ ሕማም እንታይ ከም ምዃኑ፣ እንታይ ውጽኢቱ ከም ዝሰንሐ ኸኣ ኩሎም ተቐቢሎሞም እንዳ ሕክምና ይመጹ። ሕጂ ኸኣ ከምታ ትሪኦ ዘለኻ ቆልዓ ከይተረፈ፣ ዓበይቲ ከይተረፈ፣ ናሹ ከይተረፈ መከላከሊ ሕማም ለሚዶሞም ስለ ዘሎም፣ ኩሉ ጥቕሚ ናቱ እንታይ ከም ምዃኑ ኣፍልጦ ስለ ዘሎም፣ ኩሎም መጺኦም ከም ዘሎም ትርእዩ ኣለኹም። እብሊ ውዛረት ዓፍየት ወሰብ ሽርከታ ዲብ እለን ለሐልፈ 15 ሰነት ለገአ ርኤና ምን ገብእ፣ ሞት እም ወጅና ዲብ ለደህረት ደረጀት እንዴ ትከሬት፣ ኤረትርያ መሰል ለትትሸረሕ ዲብ ወክድ ብጽሕ ህላ። እሊ እበኑ እንዴ ኢገብእ፣ ዲእሊ ወክድ እሊ ዲብ ኤረትርያ ምና እብ ክታበት ለልትከረዕ አምራድ ዲብ 12 እንዴ በጽሐ፣ ዓፍየት ለትመደደት ዲብ ምጅተማዕ እግል ንብነ ቃድራም ህሌና። ሓቂ ሕጂ በቲ ሃገርና ዝገብሮ ዘሎ ማለት እዩ፣ ካብ 30 ዕድመ ንታሕቲ ተኣዊጁ። እዚ ድማ ልክዕ እዩ። ኣብዚ ቦታና ክንሪኦ ከለና ኸዓ እቲ ናይ ጎቦታት ኣቐዲምና ጀሚርና ካብቲ ዕለት ዝተባሃልናዮ። ምኽንያቱ ብትራንስፖርት ይኹን ብኮሚኒኬሽን ይኹን ትራኸቦ ስለ ዘይከኣል ነቲ ዘሎ ጸገማት እቲ ግዜ ኣቐዲምካ ተጀሚርካሲ ነቲ ዘሎ ሽግራት እንዳፈታሕኻ፣ ኣብቲ ዝድለ ሾቶ ኸዓ ንኽትሃርም ማለት እዩ። ሕጂ ድማ ንሕና ኣብዚ ተሪፍና ኣለና፣ ብጾትና ድማ ብዝተፈላለየ ንጎቦታት ይኹኑ ንጎላጉል ከይዶም ኣለዉ። ንሕና ኸዓ ኣብዚ ደሎ፣ ንኸትብ ኣለና ማለት እዩ። ንጸንሕ ኣለና፣ ጸኒሕናስ ንኸትብ ኣለና ማለት እዩ። እትለን ለሓልፈ ወክድ ዲብ ሰለስ አቃሊም ኤረትርያ በህለት ምግብ፣ ግብለት ወቅብለት በሐር ቀያሕ እግል መደት 15 ምዕል እግል ኩሎም ምን ሰነት እስክ 30 ሰነት ለዓማሮም ናይ ሕማም ያብሶ ክታበት አው ፍድይት ነስአው። እሊ ዲብ ኩለን ለአቃሊም ሰርጎሉ ዝያድ 98 ምን ምእት ባጽሕ ለሀለ ፊራሮ ዲብ ለቀደም እለ ለገብእ ወራት ለልትወሰክ ሰርገል እግል ልትበል ቀድር። ብሓቂ ማለትሲ፣ ኩሉሲ እቲ መንእሰይ ይኹን ወይ እቲ ሓኪም ደሎ ሲ በቲ ደለዎ ተወፍዩ ንስራሕ። ምኽንያቱ ካብዚ ሲ ዒንደል ድበሃል፣ ራጋለ ድበሃል ዶብ ናይ ኢትዮጵያ እዩ። ከቢድ እዩ። በዚ ቡያ ኢንገል ዒላ ክትከዶ። ሕጂ ግን ነዚ ኩሉ ነቲ ጸሓይ ይኹን ንፋስ ይኹን ተጻዊርካ ነቲ ዝድሎ ሸቶ ንምብጻሕ ኩሉና ማለትሲ ብደለና ድልየትን ተወፋይነትን ተበጊስና ንሰርሕ ኣለና። እዚ ድማ ኣድማዒ ክኸውን እዩ ትጽቢትና። ናይ ብሓቂ ኸኣ፣ ምኽንያቱ መንግስቲ ኸኣ ዘይተኣደነ ዶላር ሂቡ ነቲ ቫክሲን ወይ ነቲ ናይ ክታበት የምጽኦ ስለ ዘሎ፣ ንሕና ኸኣ ንዕኡ ርኢና ወይ ነቲ ክሳራ እቲ ንኸየጋጥም ኣብ መዓላ ክውዕል ስለ ንብል ኣብ መፈጸምትኡ ንኽንበጽሕ ብልብና ተበጊስና ንሰርሕ ኣለና። ሕማም ያብሶ ኦሮምና ቀትለት ሕማም ዲብ ገብእ፣ እሊ ሕማም እሊ እብ ፍድየት እግል ንድሐን ምኑ እንቀድር። እሊ እትላ ዲብ ድዋራት መዓጸይት ምድር ለሀለያ 28 ድወል አፍሪቅያ ለልትርኤ ዲብ ገብእ፣ ወኦሮምና እብ ሸፋግ ለልዐዴ ቀትላይ ሕማም ቱ። ጽቡቕ እዩ ዘሎ። ምኽንያቱ ክታበት፣ ወላ ጎቦታት ከይድካ እቲ ካርድ ብጽቡቕ እዮም ዝሕዝኦ። ልክዕ ምስ መጻኻ ክታበት ምስ በልካዮም እኳ ኣብታ ቦታን ግዜን ፈልዮም ኣብኣ ጸንሑኻ። ወላ መጺኦም ሓደ ሓደ ግዜ ሲ ዕድሜና ክንድዚና ይብሉ። እቲ ድልየት ከም ዘለዎ እዮም ዝነግሩ ዘለዉ ሕጂ። እቲ ዕድሚኦም ወላ ልዕሊ 30 ይኹን፣ ግን ድልየት ማዕረ ክንደይ ድልየት ከም ዘለዎም ገሊጾም ሲ ክኽተቡ ከም ዝደልዩ እዮም ዝገልጹልና። ናይ ብሓቂ ከኣ እቲ ህዝቢ ኹን እቲ ምምሕዳር ኹን ዝግብኦ ስራሕ እንዳሰርሐ ምሳና እቶም መሻርኽትና ማለት እዩ። ይህን ሚህን እንዳተባሃልና ከኣ ኣብቲ ዝግባእ ሸቶ ከነብጽሕ ሙሉእ ተስፋና እዩ ማለት እዩ። እብሊ ሕኩመት ኤረትርያ እብ መላይን ለልትዋገም ማል እንዴ አፍገረት፣ እግል ኩሎም ዲብ እሊ ዕምር እሊ ለሀለው እግል ልትፈዶ ዲበ ወዴቱ ኤታን ሰርገሉ ለወራት ለልሽድ እግሉ ቱ። ናይ ብሓቂ እቲ ኣፍልጦ ኣለዎም እንዲ፣ ግን ብተደጋጋሚ ንሕና እውን ከይተሓለልና፣ ወላ ነቲ ፈሊጦሞ ዘለዉ እንዳደገምና፣ ኣብ ሄልዝ ኤዱኬሽን ይኹን፣ ብሬድዮ ይኹን፣ ብማስ ሜድያ ይኹን፣ ብሃማተ ይኹን፣ ብሃማደአ፣ ብኩሉ እዘን መሻርክትና ይህን ምሂን ኢልና እንድሕር ጎስጓስ ጌርና ዘይቅየር ነገር የለን። እሶም ከኣ ንዓና ሰሚዖም ኣብቲ ዝደለናዮ ዕላማ ድሕነት ኣደን ህፃንን ዕላማና ክንሃርም ከኣ ናይ ብሓቂ ተስፋና እዩ። ንሕና እውን ተበግሶ ኣለና። ምኽንያቱ ዘለና ሲ ካብ ከበሳ ዝመፀና ስለ ዝኾንና ነቲ ዘሎ ብድሆታት በዲህና እቲ ዕላማ ኣብ ሓደ ነጥቢ ክነምፅእ ድሌታት ናይ ኩላትና እዩ። ናይ ብሓቂ፣ ማለት ዝኾነ ወላ ርእሲ እንተሓይሙሲ ቀልጢፉ እዩ ድመጽእ። እዚ ኸ እንታይ እዩ? ማዕረ ክንደይ ኣብ ትካል ጥዕና ትጽቢታት ወይ ተቐባልነት ከም ዘለዎ። ምኽንያቱ ሕምም እንተኢሎም ናብ ሕክምና እዮም ዝጎዩ ዘለዉ። ሕጂ ከምዚ ክትሪኦ ከለኻ እቲ ባህላዊ ነገር ኣወጊዶምስ ናብቲ ዘመናዊ ናብቲ ሕክምና ስለ ዝጎዩ ዘለዉ ኣብ ጠመተ ናይ ሕክምና ብጣዕሚ ጽቡቕ ከም ዘሎ ክገልጽ እፈቱ ማለት እዩ። Fiiruku amo berrak cimisa, licinak cimisa, woke kele cimisa henikeli, aliyo faydi nabsi kokana, aliyo faydi ke xotobtoba aha, Okke kelle emisa hene keli ele tatra keli. Fillat kok yabire kafisa. To kelle tatra hene keli hinkinna. Kafisi maya macna anga yaka wan hin biyak de'sita. Wo biyaka bahe yani hiyanum. Hakiminna fana hade hida yoisone ay. Ka be yani hiyanumu. Namme helmu dayo waye namme hakinka daylise wayay. Ar huku neh warseni. A biyaka macna neh warseni mihi ka mahallehi. Wadar agasat habakay daylo arhat bahakay farey leheni yammari. Akka cukuy daylo gabak yabrete yakko yani yantiyaha. Dayo iseni ma abale shireruy. Arrubi fanaha inki tatruseni hi a hakima. Ele dayo seni nikel af tubune habte hi. Matre wayte mirate tanin ke mana adgamaya. Nahara lellene warseni sugeni misabitihi. Abiyakay kadune warseni hi nubbihi. Abiyakay anaha filay masayo le yabre. Asoy le iyan mala inkihne warseni. Tuwadi kadulliki elle dayonihi terefal kadulliki yewcenihi. Matarte tani aha matri wayten tani ke mana adgamaya matarte mi kadu dayutehi yanan nubbe. Nanu ninnihi kadulliki raci maxa ma wanamaya dayoysen non kadu dino. Abiyakay soke oqsa kafisahay hah yanan nubbehi kah dayuneh macnaha. إلا إتيجمني بنا وديت عجايب، دي مقتنا وديتو، وديتو، قبي وكي نساي. እት ኤሪትርያ ለበዝሐ ድዋራት ለትወጣ አግቡይ አለቡ። እሊ ላኪን እግላ ወራት ዓፍየት ወደሐን ምጅተማዕ ለከድሞ ክምሰል መታክል ኢለዐሉ ቦም። ደሐን ገቢል ምን እሊ ወኬን ሰበት ገብአት እምበል ሕላለ ከድሞ። እብ እገር ለልትገየስ እብ እገር፣ እብ እንሰ ወብዕድ መጽዕን ለልትበጸሕ እንደ ጌሰው እግል ሸዕቦም ለልህዩበ ክድመት ደሚሮም ለትረይሕ ክምሰል ተለክዶ። عبدالله علي محمد يعيشته. وأهني يا يشدقون يا أفرال سها ننينو. تنه تني مماتلي، تنه تني نسينه بيني لنميا، آروك سجاي، مكوس سجاي، عمالك سجاي يانما، دولت كبوكو، ني يشدقيني مي نل السكتي. وهو أكهيين إنلا يميتيني. وسعبي إنكي بارول تني اللوك مسجناي، إنكي كبول تني اللوك مسجناي، ويسراي، مانغو كبول سجيني، ومكينة قدونة ياي، إبه قدونة ياي، ونلا أمتا ويسر اللي جيت مناني كلي دايوي شاي ويش حدوراي أسيني معي من ميا إياما نيشي دقيني سجيني. وه كادو نقعه وه نه فرانان كني نيرجه نعافيته معين كني نيرجه أرعمر الدهيني ويسر نه معي ملي جيت النم عنه جيت النهي. وه مانغو كبلوي باروكو قمولتا تك ياي عداي تك ياي قلعميلة تك ياي بقعدو تك ياي أبارون كهي وأرعو سنم الدها كاي سنم كيكلاس كتكوي عندما رتك ياي ويسراي كادو سنم مسوي سمرتك ياي أهتين كهي محلي متي إن كبسو قحني. وهنكهي وإنكهي نتمعه نكحنه فيريكي وأبينم نلتميته غيراكاي نهبينمي نهمعنكنمي نيدعه دولتها قد اللي حسنه يلا الشكر اللي حسنه. እዋ፣ ሕጂ እቲ ሕብረተሰብ ብጣዕሚ ከምዚ ንቕሓት ኣለዎ። ብፍላይ ኣብ ክታበት ዘለዎ ንቕሓት ልዑል እዩ። ምስ ተሓበረ ኩሉ ተኣኪቡ ብሓንሳብ መፂና። ማዕረ ክንዱ ንቕሓት ዘለዎ ብጣዕሚ እዩ የዕግብና ንዓና። ወላ እውን ኣብቲ ክንከትብ ከለና ዝነበሮ ስነ ስርዓት፣ ኣብቲ ዝነበሮ ሪጋ ጌርካ ናይ ምምፃእ ኩሉ ነገር ብጣዕሚ ፅቡቕ ነይሩ ማለት እዩ። ወላ እውን ምስ ተወግአ ሕንፍሽፍሽ ብዘይብሉ ብስነ ስርዓት ይኸይዱ ብምልኡ። ተቐቢልዎ ማለት እዩ። ኩሉ ነገር ተቐቢልዎ። እቲ ዝነበረ መደባት ድማ ቅድሚ ምጅማሩ ትምህርቲ ተዋሂቡ ነይሩ፣ ሓበሬታ ተዋሂቡ ነይሩ። ብኡ መዳይ ድማ እቲ ሕብረተሰብ ተቐቢልዎ ነይሩ ማለት እዩ። ኣብቲ ናይ መንእሰያት ዝነበረ ተራ ወይ ድማ እቶም ኣባላት ዝነበረ ተራ ድማ ጎቦታት ዝኸዱ ነይሮምና ማለት እዩ። ብእግሮም፣ ኣዋልድ እውን ማዕረ ማዕረ እዩ ነይረናና፣ ወላ እውን ኣብ ዓዲ ዓዲ እንዳኸዳ ይኸትባ ነይረን ማለት እዩ። ኣብዚ ሓፍ ዘይብል ጻዕሪ፣ ረዚን ጻዕሪ እዮም ኣካይዶም እቶም መንእሰያትና፣ ኣወዳት ብፍላይ ኣብ ርሑቕ ቦታታት ከይዶም በረኻታት እንዳሓደሩ፣ ኣብ ዓዲ ዓዲ እንዳኸተቡ ይኸትቡ፣ ብእግሮም እንዳተጓዓዙ ማለት ብኣግማል እንዳገበሩ ከይዶም ማለት እዩ። ኣብዚ ገልዓሎ ሓዳሽ ተመዳቢት እየ፣ ብዙሕ ኣይሰራሕኩን። ከም ፋርማሲ ቴክኒሻን ከዓ ተመዲበ ይሰርሕ ኣለኹ ማለት እዩ። ብዛዕባ እዚ ናይ ክታበት ብሓፈሻ እንድሕር ክዛረብ ኮይነ፣ እንታይ እዩ ከምዚ ነቲ ህዝቢ እሞ ከዓ እቲ ዕላምኡ ባዕሉ እዩ ስለ ዘሐጉሰካስ፣ ወላ ሓደ ከምዚ ብሓቦ ገለ ኢኻ ትሰርሕ። ከምዚ ወላ ኣዋልድ እውን ብሓፈሻ ኩላትካ ማዕረ ምስቶም ኣወዳት ኢኻ ትሰርሕ፣ ዓቕምኻ ዘፍቅዶ ማለት እዩ። ብጣዕሚ ደስ ዘብለካ እዩ፣ ምክንያቱ ከምዚ ነቲ ዕላማ ኢኻ እምበር ከምዚ ድኻም ኣለዎ ብርግጽ፣ ጎቦታት እንዳኸድካ ገለ እዩ፣ ግን ብጣዕሚ ደስ ዘብለካ። እሊ ወራት እሊ እቱ ከድሞ ለህለው ለበዝሐው ምኖም ዲብለ ግረ ሕርየት ለትፈትሐ አብካት ተዕሊም ወኩልያት ዓፍየት ለደርሰው ቶም። እብሊ እግለ እማሉ ለአድረሰዮም ሸዕቦም ክእኒ ክድመት ለህይቦ ዲብ ሀለው፣ ምን ሸዕቦም ወሕኩመቶም ለወደወ እግሎም ፈክ ሑዳ ይፈዱ ክምሰል ህለው ክምሰል ልትረአዮም ለዲብለ ወራት ፍሩራም ለህለው ሽባን ሸርሐው እግልና። እንታይ እዩ እቲ ቀንዲ ጸገም ኣብ ዘለዎ ሕብረተሰብ ማለት እዩ? ፋሕ ዝበሉ እዮም ኩሎም። ከምዚ ኣብ ሓደ ዝተጠርነፈ ኣይኮነን። ስለዚ ከዓ እስኻ ከምዚ ንኩሎም ክትበጽሖም ኣለካ። እሶም በቲ ፋሕ ዝበልዎ ብዙሕ የጋጥም እዩ። ሕማም ኣሎ፣ ገለ ከም ድሌቶም መድሃኒት ኣይረኽቡን፣ ዋላ እቲ ናይ ሕክምና ኣገልግሎት ኣይረኽቡን እዮም። እስኻ ግን ብዝተኻእለካ ኣብዚ ከም ዘወፈራ ማለት እዩ። እቲ ኩሉ ሽግር ገጢምካ ክትበጽሖም እሞ ከምዚ ካብ ሕማም ነጻ ንኽኾኑ እሱ ንዓኻ ዕግበት ይስምዓካ ማለት እዩ። ሕራይ፣ እቲ ዝነበረ ተወፋይነት ናይ ኣባላትና፣ ካብቶም ኣወዳት ጀሚርና ማለት እዩ፣ ንበረኻታት ዝኸዱ ነይሩና ማለት እዩ፣ ንጎቦታት ዝደየቡ ነይሮምና። ብኣግማል ገይሮም፣ እዚ ሩባታት እንዳሰገሩ፣ ኣእማን እንዳረገጹ እዮም ከይዶም ማለት እዩ። ናብ ዝተፈላለየ ዓድታት ከይዶም ማለት እዩ። ወላ እውን ኣዋልድ ዝኸዳ ነይራናና። ኣብዚ ኸኒ፣ ዝገበርናያ ክታበት ወይ እቶም ዝነበረ ተወፋይነት ድማ እቲ ህዝቢ ብርእሰ ተኣማንነት ናባና ይመጽእ ስለ ዘሎ፣ በቲ ዘለና ሞያ፣ በቲ ዘለና ፊልድ ማለት ንህዝብና፣ ብፍላይ ነቶም ቆልዑት ቃንዛ ንኸይስምዖም ወይ እውን ፈንጠርጠር ስለ ዝብሉ መርፍእ ኣብ ነብሶም ከይስበረና፣ ደም ንኸይወፁ ወይ እውን ቃንዛ ንኸይስምዖም ብዘለና ዓቕሚ ነገልግል ማለት እዩ። ኣብቶም ዓበይቲ ድማ ገለ ናይ ፍርሒ ነገር ኣሎ፣ ገለ እውን ሰኣን ምርዳእ ኣሎ። ንዖም እውን ብዝግባእ ኣረዲእና በቲ ዘለና ዓቕሚ ንወግኦምን ንጥዕና ምዃኑ እውን ጽቡቅ ጌርና ንምህሮም ማለት እዩ። እዚ ክታበት ብዛዕባ ሕማም ኣንቅጺ ዝተባህለ ዓይነት ሕማም ኮይኑ፣ ብዛዕባ ርኽሲ ሽፋን ሓንጎል፣ ዓምዲ ሕቖ፣ መለጋግቦ፣ ኣእጋር፣ ኩሉ ቅርጥማት ብዓቢኡ ዘትሕዝ ሕማም ኮይኑ፣ ሕጂ ነዚ ሕማም ብሓፈሻ ሰፊሕ ክታበት ስለ ዝካየድ ዘሎ፣ ሚኒስትሪ ጥዕና ነዚ ግመ ምእታው ከኣ ካብ ዕለት 15 ክሳብ 30 ምዱብ ናይ ክታበት ዕለት ወፍሪ ገይሩ ይካየድ ኣሎ። ካብዚ መንጽር ከኣ ኣብ ንኡስ ዞባ ገልዓሎ ዕለት 15 ተጀሚሩ፣ ካብኡ ከምዚ እናበለ ብጽቡቕ ይካየድ ኣሎ ማለት እዩ። ብዛዕባ ድኻም እንተኾይኑ ከኣ ድኻም ኣይኮነን። ብሓፈሻ እቲ ሓበን ዝስምዓካ ነዚ ምስራሕካሲ ሓበን ክብለካ፣ ብዛዕባ እዚ ሕማም እንድሕር 100 ሚእታዊ ሸፈነ ተኻይድሉሲ፣ ሰብ እንድሕር ሓዊሲ፣ እሱ እዩ ከዓ ዕግበትና ማለት እዩ። እት ኤረትርያ እግል ገቢል ለልትሄብ ከደማት እጅትማዕየት ክምሰል ተዕሊም፣ ማይ ነዲፍ፣ ዓፍየት፣ ኩሉ እብ ብላሽ ቱ ለልትሄብ። እሊ ህዬ ገቢል ዲብ ዓፍየት ለሀለ እግሉ ፈህም ዝያድ ለአደቅብ። እብ ዓፍየት ለልትሀየቦ ሐብሬ ወተዕቢኣት ዲብ ፍዕል እግል ለአውዕሉ እምበል ህኮት እግል ልሽቀው ሔላ ቀድሮም። ተራ ናይ ሕብረተሰብ መንእሰያት ደኣ እሞ፣ ዳርጋ 100 ሚእታዊት ከማን ብኦም እዩ ዝሽፈን ዘሎ ስራሕ። መንእሰያት እዩ። ኣብዚ ሰዓት እዚ ኣብ ጎቦታት ወላ ኣብ ጎላጉል መንእሰያት እዮም ዝዋፈሩ ዘለዉ። በረኻን ኣብ ጎላጉልን መንእሰያት ስለ ዝሳተፉ ዘለዉ ሲ ናቶም ተራስ ዓብዪ እዩ ማለት እዩ ኣብዚ ስራሕ እዚ። ኣብ መደብ ክታበት እየ ዝሰርሕ ኣብ ዞባና ማለት እዩ። ሕጂ ኩሉ ግዜ ክታበት እንተኢልና፣ እቲ ክታበት ዝወሃብ ንምክልኻል እዩ ዝወሃብ። እሱ ማለት ሓደ ዜጋስ ጥዑይ ኮይኑ ከም ዝቕጽል ምግባር ማለት እዩ። ስለዚ ከም ንፈልጦ ኣብ ሃገርና ኣብ 1961 ጀሚሩ እቲ ኩነታት ናይ ክታበት ትሕቲ 10 ሚእታዊት እዩ ነይሩ ማለት እዩ። ሕጂ ኣብ ክታበት ዝተገበረ ዓወታት ብዙሕ እዩ ማለት እዩ። ኣብ ክታበት እስካብ ሕጂ 12 ሕማማት እዩ ብክታበት ንከላኸል ኣብ ሃገርና ማለት እዩ። Geeraka wokeddenenan tabseta hagidi, ni aysadegona yamke ni afaralsa gufnayot helta. Wo nelle warseni nikkeli. Tama gifayani ambiyak daiman. Adomeri gammikne yamate, kado adomeri hafatne ka warsana. Kaimi ga adige wayne amaya. Usuk sini ilbahelenke, usuk ibriyani yanun, yallu wayni ammilikiti. Aka kal hukne barseni miki, dudnan sini gabba enno. To kuy emmuhuy, asu helak yamatehi. Yamate yanu duru, amu berray, alliyo nan agida, ka emmisa. Tatura kay, seyaday tuk hangalla, ille mada yani keli, isimi ga ahabbala kay, agli kaka, dogo durtinkinna, amiddige wak, isa dige wak kay, sinama dige wak, agli kak. Ta'ab yakke iyana niki yeni. Tohu ku moye kella tatura yani kel kadu, adha elle oba yani keli, seyaday tu birtinna kafisa hay, elle afkuni yani angammiki, namme hele gammili, may afkuna. Iyana nekar huku, neka bariseni. Asaku, wa faral si hadday, a faral si haddata, ka habnen nangoyata, mango tintan, ni terifaka, mango barolu, ninna ka hanga yuku mata ka ka dulle, barke lo ka mahalaka, ninni na regene ninnala, atrofala, mango tintan gaba, lahal sai, soddom fanat yani aka kiyeni yani ayuntaka, mango tan gaba, dayyowtihi abtemi ekkellino inki dudusine inna muricnamma. Kella kale yani nahay, anunni mangillemi inki san adrofa magadin yoma macbale sidalu yarubito gammeli. Yengeyeni ammataka sidalu ke macbale le gammeli yengeyeni yan undana itili gede sugehi. Akke gina amma makina hageddannehi makina giti geda yan bado lo makina mara ogisa kai makina gede waita intan bado. Hakimina mari ummata fo hati kayehi. Makina gede waita intan badolu, asedinna denihi, duduseni hinna. እሊ ክእኒ ለመስል ወራት እግል ሕኩመት ኤረትርያ ዮም ግረ ሕርየት ለአንበተ እንዴ ኢገብእ፣ ዲብ መደት ንዳል እግል ሙናድሊን እበኖም እንዴ ኢገብእ፣ እግል ገቢል ልትሀየብ ለዐለ ናይ ዓፍየት ከደማት ሰማዕ በሲር እተ ገብእ ፍገሪቱ እሊ ዮም፣ እት ሕዱድ ወክድ ምስላ ዲብ ዘበን ወእብ ርዝቅ ላልሐልፋና ዲብ መጃል ዓፍየት እብ ቀድረት በሸር አምር ወስራይ እግል ነብጸሕ ቃድራም ህሌና። እብ ውላዳት ዐለለት ሕጻን ባልሐት ወወለት ወእብ ምሐራት ዐለለት አግማይ ቀጥር ወረሀበት። እብ አርዛቃት ዐለለት ድሕረት ሀበት ወዕቅረት እግል አብሪህ አፍያት ተባመት ሻብብ መቅረት። ሕጂ እንተርኢናዮ፣ ሸፈነ ናይ ክታበት፣ ኣብ 1991 ትሕቲ 10 ሚእታዊት እዩ ነይሩ። ሕጂ ግን እንተርኢናዮ፣ እስካብ ሕጂ ዘለዉ ዓመታት ልዕሊ 95 ሚእታዊት እዩ እቲ ሸፈነ ተረኺቡ ማለት እዩ። እዚ ኣብ 2017 ሽልማት ብሃገር ደረጃ ተረኺቡ እዩ ማለት እዩ። ካልእ ኣብ ስንክልና ዝመጽእ ሕማማት ከም ሕማም ፖሊዮ እንተርኢና፣ ካብ 2005 ጀሚሩ ዝኾነ ሕማም ፖሊዮ ኣይተራእየን ማለት እዩ። እዚ ካልኣይ ዓወት እዩ ማለት እዩ። ካልእ ስንክልና ዘምጽእ ሕማም ናይ ንፍዮ እዩ ነይሩ። እዚ ደው ኢሉ ነይሩ። ሕጂ ግን ዝሓለፈ ዓመት ናይ ንፍዮን ሮቤላን ዝተገበረ ሃገራዊ ወፍሪ ክታበት ማለት እዩ። እስካብ ሕጂ እዚአን ክልተ ዓመት ዝተረኣየ ንፍዮ የለን ማለት እዩ። እዚ ከም ዓቢ ዓወት ክንወስዶ ንኽእል ኢና ማለት እዩ። እብ ውላዳት ዐለለት ሕጻን ባልሐት ወወለት ወእብ ምሐራት ዐለለት አግማይ ቀጥር ወረሀበት። እብ አርዛቃት ዐለለት ድሕረት ሀበት ወዕቅረት እግል አብሪህ አፍያት ተባመት ሻብብ መቅረት። ኣብ 2002 ናይ ቴታኖስ ኣብ ዕሸላት ዝመጽእ ኣብዚም ዓወት ተረኺቡ እዩ ማለት እዩ። ሕጂ ሓፈሻዊ፣ ሕጂ ናቱ መቀጸልታ እዩ ሕጂ ዝግበር ዘሎ ሃገራዊ መደብ ወፍሪ ክታበት ናይ ሕማም ኣንቀጺ። ስለዚ እቲ ሕማም ኣንቀጺ ኣብ ገለገለ ቦታታት ኣብ ሃገርና ስለ ዝተረኣየ፣ ንዑ ዝዓለመ እዩ ማለት እዩ። ስለዚ ንዑ ደው ምባልን ንምጥፋእን ዝግበር ወፍሪ እዩ። እዚ ወፍሪ ኣብ ዞባና ተጀሚሩ እዩ። ሕጂም ኣብ መወዳእታ ኢና ንበጽሕ ዘለና። እስካብ ሕጂም ተሳትፎ መንግስትን ህዝብን ኣዝዩ ኣብ ዞባና ጽቡቕ እዩ ዝኸይድ ዘሎ። ቅድሚ ምድላው እንታይ ኢና ቀዳማይ ጌርና? መጀመርያ ዝተገበረ ንጥፈታት እንተርኢናዮ ከም ኣድቮካሲንግ ሚቲንግ፣ ሓበራዊ ኣኼባ ርክብ ተገይሩ እዩ ኣብ ህዝቢ ማለት እዩ። ድሕሪኡ እዚ ንምንታይ እዩ? ኩሉ ህዝቢ ሓደ መረዳእታ ንክህልዎ ማለት እዩ። ካልእ ዘለዎ ጸጋታትን ጸገማትን ብግቡእ ኣላሊኻ ንምጥቃም እሱም ቅድሚ ምድላው ኢና ጌርና። ሓደ እሰን ዝዓበየ መደብና ነይሩ ማለት እዩ። እቲ ካልእ ብደረጃ ሚኒስትሪ ጥዕና ንኣባላት ሰብ ሞያ ጥዕና ነዚ ዝካየድ ዘሎ ሃገራዊ ወፍሪ ዝምልከት ንሰብ ሞያ ጥዕና ዝወሃብ ትምህርቲ ማለት እዩ። ነዚ ትምህርት ብደረጃ ሚኒስትሪ ጥዕና ማእከላይ ቤት ጽሕፈት ፕሮግራም ማናጀር ናይቲ መደብ ብደረጃ ዞባ ብክልተ ንኡሳን ዞባታት ናይ ጢዖን ዒድን ማእከል ደንከልን ዝተካየደ ልዕሊ 40 ሰብ ሞያ ጥዕና ዝተሳተፈ ኣኼባ ተካይዱ እዩ። ብድሕሪኡ ኣብ ደቡብ ደንከልን ኣብ ንኡስ ዞባ ዓሰብን ዝተካየደ ናይ ሰብ ሞያ ጥዕና ኣፍልጦ ተገይሩ ማለት እዩ። ስለዚ እዘን ክልተን ሰብ ሞያ ጥዕናን ብደረጃ ኩለን መሻረክቲ ኣብዚ ዞባ ዝካየድ ዘሎ ነቲ መደብ ኦረዲ ኣብ መፈጸምቱ ገጽ እዩ ዝካየድ ዘሎ። ኩላትና ንፈልጦ ዞባ ደቡባዊ ቀይሕ ባሕሪ ክንብል ከለና ምስ ካልእ ዞባታት ፍሉይ ዘብሎ ነገራት ብዙሕ ኣሎ ማለት እዩ። ካብተን ቀንዲ ብድሆታት ወይ ከዓ ቻለንጅ ንብላ ዘለና ሓደ ጥርኑፍ ህዝቢ ኣብ ሓደ ቦታ ዘይምህላው ማለት እዩ። ስለዚ ነዚ ዝካየድ ዘሎ ክታበት፣ መደባት ክታበት፣ ሓደ መንእሰይ ክተርፍ ይብሎም በዚ ታርጌትድ ኮይኑ ዘሎ ዕድመ ማለት እዩ። ፈህም ወቀሎት፣ አምርካ አፍይሖት፣ ወራታትካ እብ ንዛም ወእብ ስታት ኤተኖት፣ እግል ምስተቅበል ከዲም፣ እግለ ከደምካሁ እብ ራትዐት ገበይ ጌመሞት፣ ገሌ ምነ ዔማት ሰርገል እሊ ዲብ ኤረትርያ ለገብእ ወራታት ቱ። እት ለመጽእ ቅሩብ አምዔላት ህዬ፣ እት አቅሊም ዐንሰበ፣ ጋሽ በርከ ወግብለት ለገብእ ፍድኢት ያብሶ ለከፈ መዳላይ እንዴ ገብአ፣ ምነ ሰልፍ ዲብ እሊ ወራት እሊ አው እሊ ፊራሮ እሊ ለወደዋይ አቅሊም ለከፈ ምህሮ ወፈህም እንዴ ትነስአ፣ እብ ለሔሰት ወለትወጤት እግል ልሰርገል ሰእዮም ወንየቶም እንዴ ኢገብእ ላዝም ወዋጅብ ቱ። ዞባ ደቡብ ቀይሕ ባሕሪ ብመሰረቱ ነዚ መደብ እዚ ኣቐድም ኣቢልና ብምድላው ጀሚርናዮ ኣለና። እቲ ምጅማራት ሓደ እንታይ እዩ? ሓበራዊ መረዳእታ ንምህላው ብዞባ ደረጃ ሓበራዊ መረዳእታ ንክህሉ ሰፊሕ ኣኼባ ኣካይድና። እዚ ብዞባ ዝገበርናዮ ኣኼባ ብዕላምኡ እቲ ክታበት ዕዉት ኮይኑ መታን ክወጽእ ወይ ከኣ ልዕሊ 95 ኣብዚ ዞባ እዚ ዝነብር ህዝብን ህጻንን ተኸቲቦም መታን ክወጹ ነዚ ኣኼባ እዚ ተዳልዩ። ሓበራዊ መረዳእታ ምህላው ማለት ሓበራዊ ጸጋታትን ዘለካ ጸገማትን ንምሽፋን ኣዝዩ ሓጋዚ ስለ ዝኾነ፣ መረዳእታ ህዝቢ እውን ሓፍ ንኽብል ኣዝዩ ጠቓሚ ስለ ዝኾነ፣ እዚ ኣኼባ እዚ ብደረጃ ዞባ ተኻይዱ። ኩለን ንኡሳን ዞባታት እውን ድሕሪ እዚ ኣኼባ ናተን ብአአን ዝተበገሰ ጽጹይ ሓበሬታ ብምግባር መደባተን ሰሪዐን። ካብቲ ዓበይቲ መደባት ብዞባ ደረጃ ዝተኻየደ ሓንቲ ነዚ ወፍሪ እዚ ተካይድ ዞባዊ ኮሚቴ ቆይማ። እዛ ዞባዊት ኮሚቴ እውን ብደረጃ ንኡስ ዞባ እውን ከም ዝቐውም ተገይሩ። እተን ብደረጃ ንኡስ ዞባታት ዝቖማ ኮሚቴታት ኣብ ነፍሲ ወከፍ ዞባታተን ብምኻድ ንህዝቢ ኣፍልጥኡ ኣብ ምዕባይ ዓቢ ተራ ተጻዊተን። እቲ ቀንዲ ህዝቢ ኣፍልጦ ብዛዕባ እዚ ሕማም እዚ ክህልዎ ዝተገበረ ጎስጓስ ዕዉት ነይሩ ክበሃል ይከኣል። ብመሰረት እቲ ብዞባ ደረጃ ዝመጸ መደባት፣ ነፍሲ ወከፍ ምምሕዳር ከባብን ዓድን ዕለት ተዋሂብዋ ኩሉ ከም ዝባጻሕ ተገይሩ። ሓበሬታ ብግቡእ ኣብ ህዝቢ በጺሑ። ስለዚ በቲ ዝወጸ መደብ መሰረት ኣብ 206 ግዝያውያን ነቑጣታትን ኣብ 15 ቀወምቲ ነቑጣታትን ከምኡውን ኣብ 76 ኣብያተ ትምህርቲ እዚ ክታበት እዚ ተኻይዱ። ብጣዕሚ ጽቡቕ። ኣብዚ ንኡስ ዞባ ከማን ፍልይ ዘብሎ ብዙሕ ጎቦታትን መኪና ዘይኣትዎ ከባቢታትን እንድዩ ዘሎ። በግማልን ብኣጋር እንዳኸዱ እዮም ዝኣትዉ ዘለዉ። ኣብቲ ህዝቢ ከዓኒ ብዙሕ ተገዳስነትን ኣፍልጦን ስለ ዘለዎ፣ እቲ ክታበት ህዝቢ እውን ዓቢ ተራ ሓገዝ ኣብ ህዝቡን ኣብ ልዕሌናን ዝገብሮ ሓገዝ ጽቡቕ እዩ። ቡያን ዓሴሮ ዝበሃል ዓዲ፣ ወተን ዝበሃል ብእግሪ ዝኸየድን ከይድና ነርና። ህዝቢ ጽቡቕ ኣቀባብላ ገይሩልና። ህዝቢ ብዙሕ ኣፍልጦ ዘለዎ ንክታበት ኢሉ ማለት እዩ። ድኻምና ከይጸብጸብና ከይድና፣ ዝሕጉስ ነገር እዩ። መደብና ከኣ ብዓወት ዛዚምና መጺና ኣለና። እግሪ ጉዕዞ ብዙሕ ኣይንንቀሳቐስ ኢና፣ ግን ኣብዚ ክታበት ገለ ሕጂ ፍልይ ዘብሎ ነገር ከምዚ ኣዋልድ ደቂ ኣንስትዮ ገለ ምውፋርና እዩ ናብዚ ጎቦታት። ግን ደሓን እዩ ነይሩ። እቲ ህዝቢ ምስ ኣተና፣ እግሪ ጉዕዞ ምስ ከድና ጽቡቕ እዩ ተቐቢሉና። ኣብ ልዕሌኻ ዘለዎ ተገዳስነት ህዝቢ እውን ጽቡቕ ስለ ዝኾነ፣ ማለትሲ ሞራላ ጌርካ፣ ሓቦ ተስፋ ጌርካ ነቲ ህዝቢ ስለ ዝኾነ እቲ ነገር፣ እቲ ናይ እግሪ ጉዕዞ ዝኸድናዮ ኣድካሚ እኳ እንተኾነ፣ ግን እቲ ህዝቢ ክታበት ክግበር ስለ ዘሎ፣ ኩሉ ከባቢታትን ኩሉ ህዝብን ክረኽቦ ስለ ዘለዎ፣ ኣብ ሩባታት ከድና፣ ዋላ ጎቦታት ደይብና፣ እቲ ህዝቢ እውን ምትሕብባር ነይርዎ፣ ምጥርናፍ፣ ጥርናፈ እንዳገበረ ብዙሕ ጽቡቕ ሓገዝ ገይርልና እዩ። ንዕኡ ርኢናን ናይቲ ህዝቢ ዕጋበት ርኢኻ፣ እሱ ስለ ዝኾነ ስራሕና ዕጋበትና እዩ።